ሓንቲ ክትምልኣላ ትግባእ ነይሩ፣ እታ ዜና ግን ደይ ዝመልአትላ። ብምሉኦም ናይ ቴክኖሎጂ ካምፓኒ እዮም ድውንኑ። እቶም ብምሉኦም 15 እዮም፣ እቶም ኣለዉ ዝበሃሉ። ሕጂ ብክልተ ኢና ንሪኦ እዚ። ቅድም እውን ሃብታማት ነይሮም ክኾኑ ክእሉ፣ ክዳን ሸጡ ነይሮም ክኾኑ፣ ጫማ ሸጡ ክኾኑ፣ ክዳን ሸጡ ነይሮም፣ ወይ መርከብ ኣግበሉ ነይሮም። ቴክኖሎጂ ኣንፈቱ ስለ ዝፈለጡ ግን ቀይሮም ማለት እዩ። ገሊኦም ከዓ ትኽ ኢሎም ናብ ቴክኖሎጂ ከይዶም ብንኣሽቶም ንዓለም ተቋፂሮም ኣለዉ። ጸላእቲ ናይ መራሕቲ ኤርትራ ድምፅን ምስልን ብኤኣይ ሰሪሖም ዘይበልዎ ከም ዝበልዎ ኣምሲሎም ዕግርግር ንምፍጣር ክጥቀምሉ ይኽእሉ እዮም። ህዝቢ ነዚ ክነቕሓሉ ድማ ይግባእ። It has to be inclusive። ኣብ ድነበረ እምበር ንሃገር ከድምዕ ድኽእል እንተኮይኑ፣ ፍልጠት እንተልይዎ፣ ሓንጎፋ ኢልና ክንቅበሎ ኣለና። ንመጻኢ ንነዊሕ ክንሓስብ ክንክእል ኣለና። እንታይ እዩ እቲ ሰብ ደፍሪ እምበር፣ ትማል ንዳዊት ስለ ዝጸረፎ ወይ ንሓደ ስለ ዝጸረፎ፣ ሕጂ ኣብ እሞ ኸዓ ዓቕሚ ደለዎ ከተፍሪ ግደብልካን ክንብል የብልና። ስለዚ we have to be inclusive። ድኾነ ኣርቲፊሻል ኢንቴሊጀንስ ሜሽን ከምዚ ሰብኣይ ገይሩ ክግምት ኣይክእልን እዩ ንመጻኢ። ኣርቲፊሻል ኢንቴሊጀንስ ካብቲ ደለዎ ሓበሬታ፣ ዳታ፣ ትሬኒንግ ዳታ ካብኡ ተበጊሱ እዩ። እዚ ሰብኣይ ግን ብልሑ ካብቲ ከባቢኡ፣ ካብቲ ሕሉፍ፣ ካብቲ ድመጽእ፣ ካብኡ ተገምጊሙ እዩ እዚ ድብሎ ዘሎ። ዲጂታላዊ ሰራዊት ኤርትራ ምውዳብ። ኤርትራውያን ፋሕ ኢልና ኢና ንቃለስ። ጸላእቲ ግን ብውዱብ እዮም ዝመጹ። መንግስትን ማሕበራትን ነቶም ኣብ ማሕበራዊ ሚድያ ንፉዓት ዝኾኑ ኤርትራውያን ሓበሬታን መብርሕን ምሃብ። ንሳቶም እዮም ጀነራላት ናይዚ ኲናት። ሓዊ ነቲ ወዲ ሰብ ነቲ ናይ ክነብረሉ ድኽእል ዕድመ ኣንዊሕዎ፣ ሙቐት ሂብዎ፣ ካብ ሕማማት ተኻሊሉ፣ መግቢ ኣብሲሉ ክበልዕ ጀሚሩ። እቲ ድኸፍአ ቴክኖሎጂ ከዓ ሓዊ እዩ። ነዚ ዓለም ኣብሪስዋ እዩ። ሓዊ ካብ ምጥቃም ግን ኣይቋረፅናን ኣለና። ኣብዚ እዋን እዚ ከዓ እቲ ደሓየለ ቴክኖሎጂ ዝበሃል እቲ ኢንተርነት፣ እቲ ናይ ዓለም ምርኻብ እሱ እዩ። ክደጋገም ዘለዎ ኣስተምህሮ እዩ። ክደጋገም ዘለዎ እዩ። ሓደ መዓልቲ፣ ክልተ መዓልቲ ጥራይ ክወሃብ ዘለዎ ኣስተምህሮ ኣይኮነን። ኣዝዩ ክደጋገም ዘለዎ እዩ። ምኽንያቱ ምስ ዝደጋገም ጥራይ እዩ ክሰርጽን ኣድላይነቱ ከዓ ክፈልጥን ክዓሙቕን ዝኽእል እሞ፣ ከምዚ ዝመሰል ክእለት ዘለኩም ምኩራት ሰብ ሞያ፣ ደጋጊምኩም እቲ ኣስተምህሮ ክትቡ፣ ሓንቲ ኣስተምህሮ ጥራይ ዘይኮነስ ብተግባር ዝተሰነየ ወርክሾፕ፣ ዓውደ መጽናዕትታት ምስኡ ዝኸይድ መምሃሪ መንገድታት እውን ክኸውን ኣለዎ። ረለቫንት ዝኾኑ ኮርስስ፣ ረለቫንት ዝኾነ ዳታ፣ ረለቫንት ዝኾኑ ሞደልስ ኣክሰስ ክንገብረሉ ንኽእል ሓደ ሪፖዚቶሪ ከዓ ክፍጠር ተዝኽእል፣ ኤንድ ዝበዝሐ ካብቲ ብደገ ዘሎ ኤርትራዊ ዝሓሸ ዕድል፣ ዝሓሸ ፋይናንሻል ሚንስ ኣክሰስ ዛት ስለ ዘለዎ፣ ሲምፕሊ GPT-5 30 ዶላር ንወርሒ ዝውድእ ክረዲት ካርድ የብለይን ኣነ ክሳይ ክገብሮ። ግን ዕድል ተዳሂብና ሓደ ሰብ ግን እየ ክጥቀመሉ ዝኽእል። ስለዚ ከምኡ ዝዓይነቱ ኦፖርቹኒቲ ወይ ፕላትፎርም ክትፈጥሮ እያ ለበዋይ። ቀሊሉ ዝረአ ኣይኮነን። እቲ ትምህርትና እውን ብቴክኖሎጂ ድሪቭን ትምህርቲ ይጅመር ኣሎ። ሓደ ክልተ ርኢ ኣለኹ፣ ናይ ብሓቂ ንፉዓት መንእስያት፣ ጽቡቕ ብራስፐሪ ፓይ እንዳገበሩ ብቴሌፎን እቶም ተምሃሮ፣ ነዚ ኣብ ሻምናይ ክፍሊ ጀሚሮም ኣለዉ። ናይ ብሓቂ ሕጂ እውን ናብ ክልተ ሰለስተ ሰባት ቤት ትምህርቲ የግፍሕወን ኣለዉ። ይጅመር ኣሎ፣ ግን ከም ሃገር ግን ብዕቱብ ክንሕዞ ኣለና። እቲ ሳልሳይ፣ clearly defined policies and standard operations procedures, standard operating procedures ኣገዳሲ እዩ። ምክንያቱ ብዛዕባ ዳታ ሴኩሪቲ፣ ፕራይቬሲ፣ ኮምፕላያንስ እዚ ከም ሃገር ፖሊሲ የድልየና እዩ። ሕጂ ናይ ገለ ናይ ግርህና ድዩ ንግርህና ንበሎ እንታይ ዝበሃል ኣሎ? እቲ ቴክኖሎጂ ደይብልና እስከ ከመይ ጌርና ኢና እቲ ፖሊሲ? እቲ ቴክኖሎጂ እንተኣትዩ ቅድሚ ፖሊሲ እሞ ኸዓ ኣብ ጸገም ኢና ክንኣቱ። ምክንያቱ ካች ኣፕ ኢና ኸውን ድሕሪኡ። ክንደይ ጸገማት፣ ክንደይ ብልሽውና ምስ መጸ እዩ እቲ ኣብ ፖሊሲ ክንኣቱ። እቲ ፖሊሲ እቲ ቴክኖሎጂ ምህላው ኣየድልዮን እዩ። ቴክኖሎጂ ምስ ኣተወ ጸገማት እንተልዩ እንዳመሓየሽካ ትኸይድ፣ እንዳማዕረኻ ትኸይድ። ስለዚ፣ እንታይ እዩ ኸቲ ዕድላት? እቲ ሓደ ኖሌጅ ቤዝድ ኢኮኖሚ፣ ቴክኖሎጂ ቤዝድ ኢኮኖሚ። ኣብ እታ ቀዳም፣ ዕለት 3 ተዘይተጋጌ፣ ከመለና ግዜ? 10 ሕራይ። ኣብ ዓለም ደለዉ 10 ድዮም 15 ሃብታማት፣ እቶም ዝለዓሉ ሃብታማት ብዛዕባኦም ዜና ሂባ ነይራ። እታ ሓንቲ ክትምልኣላ ትግባእ ነይሩ እታ ዜና ግን ደይ ዝመልአትላ፣ ብምሉኦም ናይ ቴክኖሎጂ ካምፓኒ እዮም ድውንኑ። እቶም ብምሉኦም 15 እዮም እቶም ኣለዉ ዝበሃሉ። ሕጂ ብክልተ ኢና ንሪኦ እዚ። ቅድም እውን ሃብታማት ነይሮም ክኾኑ ክእሉ፣ ክዳን ሸጡ ነይሮም ክኾኑ፣ ጫማ ሸጡ ክኾኑ፣ ክዳን ሸጡ ነይሮም ወይ መርከብ ኣግበሉ ነይሮም። ቴክኖሎጂ ኣንፈቱ ስለ ዝፈለጡ ግን ቀይሮም ማለት እዩ። ገሊኦም ከዓ ትኽ ኢሎም ናብ ቴክኖሎጂ ከይዶም ብንኣሽቶም ንዓለም ተቋፂሮም ኣለዉ። ስለዚ ካብዚ ክንሃድም ኣይንኽእልን ኢና። ካልኣይ ከም economic growth and job creation ተወራራሲ እዩ። Innovative solutions and products and services። ኣብዚ ብኤርትራ ኣብዚ ዓዲ ኮይንና ሲ ንምንታይ ፌስቡክ ኣብ ኤርትራ ብትሽዓተ ቋንቋ ድራኸብሉ 4 5 ሚልዮን ህዝቢ እኮ ቀሊል ህዝቢ ኣይኮነን። ብሕልፊ ብሕልፊ እንድሕር ንቆልዑ እንከላይ ደዋስእ ሶፍትዌር ክነዳሉ ክኢልና ን5 ሚልዮን እንድሕር ድኣክል ሶፍትዌር ሰርቭ ክንገብር ክኢልና ድሓር ኤክስፓንድ ንምግባር ናብ 40 ሚልዮን፣ 50 ሚልዮን፣ 2 ቢልዮን ንምስጋር ኣይሽግረናን እዩ። ግን ክንጅምሮ ኣለና። ድሓር lucrative investment and business opportunities። እዞም 15 ዳሃብቶሙ ካብ ዓለም ንብሎም ዘለና ኣበይ ድዮም ከፍሩ? ኣብቲ ዝበለጸ ዝበልዎ ድረኸብዎ እኮ ክጓየሉ እዮም። ስለዚ እሱታት እዩ ትዕድላት። ኣብ መጨረሻ እንድሕር ናይ ብሓቂ ከም ሕብረተሰብ ከም ሃገር ኣብ ናይ እዚ ዲጂታላዊ ዓለም ክንዋሳእ እንተኮይንና adoption of and promotion፣ ኣዳፕት ናይ ምግባርን ናይ ምዝርጋሕን ናይ ቴክኖሎጂስ ካልእ ኣማራፂ የብልናን፣ ክንትግብሮ ኣለና። ብዘይ ዓቕሚ ሰብና ከዓ ዋላ ሓንቲ ክኸውን ኣይክእልን እዩ። ዓቕሚ ሰብ ክንብል ከለና ግን ኣብዚኣ ጌጋ ከይንርዳእ። ብዛዕባ ማይ ነፍሒ ይኮንና ንዛረብ ዘለና፣ ብዛዕባ ሓመልማሎ ይኮንና ንዛረብ ዘለና፣ ብዛዕባ እቶም ድውለዱ ቆልዑ፣ ብዛዕባ እቶም ኪንደርጋርደን ቀዳማይ ካልኣይ ሳልሳይ ብዛዕባኦም ኢና ንዛረብ ዘለና። እቲኦም ባይታ ከጽንሑሎም ክእሉ እዮም። እቲኦም እዮም ከርክቡ ዘለዎም። Collaboration with institutions of higher education and research centers ካብቲ ሓደ ዓብዪ ሃጓፍ ዘለና ኣሽንኳይ ምስ ደገ ኮይንና ክንሰርሕ ሲ ኣብዚ ውሽጢ ከማን ኣይሰርሕን ዘሎ። እዚ ነንዕደዱ ኣይራኸብን እዩ ዘሎ። ብዘይ ምምላእ ከዓ በዛ ናይ ሰልፍ ድራይቪንግ ካር ርኢና ኢና። ማእለያ ዘይብለን ትካላት እየን ናባደ። ገሊኡ እኮ ካብ በዓል ጃፓን ገሊኡ ካብ በዓል ቻይና እዩ ድመፅእ ዘሎ እቲ ነታ መኪና መስርሒ ድኸውን። ስለዚ እቲ ኮላቦሬሽን እቲ ምምላእ ካልእ ኣማራፂ የብልናን። ስለዚ እታ ኮል ፎር ኣክሽን እዚታት ምናልባት ንዓኹም ዘይምልከት ክኸውን ይኽእል። ኣብቲ ነበረ ፕሬዘንቴሽን ግን ኣብ መሪሕነት ዘለዉ ኣብ ክውስኑ ዝኽእሉ ኣባላት ስለ ዝነበሩ ንዖም ኢሉ እዩ ቀሪቡ። ስለዚ ክሪኩለም ናህና ከነመሓይሾ ኣለና። ንኣሽቱ ፈጠራታት ክመፁ ከለዉ መንግስቲ ጉንዖ ክህቦ ክኽእል ኣለዎ። ንኣብነት ኣብ ዩቱብ 5 ደቂቃ ኣለካ እንዶ? ኦኬ። ኣብ ዩቱብ እንታይ ርእየ? መንእሰያት ሲ ሄሊኮፕተር ሰሪሖም። ኦኬ። እሞ ነዞም መንእሰያት እንታይ ኢኻ ትጽበ? ዋዕ ንፉዓት እስከ በሉ ኣብ ዕብይ ዝበለ ከዓ ፈትንዎ ኢልካ ካልኣይ ከዓ ተሰብረት ከዓ ትቦም ፍትንዋ እሳ እንተዕርዮማ እሞ 1 ሚልዮን ዲ 2 ሚልዮን ኣብ ባንክ ኣእቲናልኩም ኣለና። ነዚ ደመሓደር ከዓ ክልተ ሰለስተ ሰባት ብፋይናንስ ድዩ ብኣካውንቲንግ ተማሃሮ ከዓ ነዚ ትካል ጌርናልኩም ኣለና። ጉየዩ። ማይክሮሶፍት ትበሃል። ማይክሮሶፍት ቢል ጌትስ ነታ ዶስ ዲስክ ኦፕሬቲንግ ሲስተም ምስ ጀመረ ልዕሊ 10 ሚልዮን ዶላር እዩ መንግስቲ ሂቦሞ። IBM ታሽም ረእይዋ ኢንተርናሽናል ቢዝነስ ማሺን ነዚኣ ማእለያ ዘይብሉ እዚ ሪሰርች ካብ መንግስቲ እዮም ጉንዖ ድረኽቡ። ቀጺልና ሜካኒዝም ዲጂታላዊ መጥቃዕቲ ንርአ። ጸላእቲ ኤርትራ ንምጥቃዕ ዝጥቀምሉ ዘመናዊ ቴክኖሎጂን ሜላን እንታይ ይመስል? እዚ ኲናት ብዳታ እዩ ዝካየድ። ጸላኢ ጠበንጃ ኣይኮነን ዝጥቀም፣ እንታይ ደኣ ኣልጎሪዝም እዩ። በዚ ድማ እዞም ዝስዕቡ ዕላማታት ክወቅዕ ይኽእል። ሓደ፣ ናይ ታሪኽ ምጥዋይ። ኢንተርነት ናይ ዓለም ዲጂታላዊ ቤት መዝገብ እዩ። ጸላእቲ ኣብ ዊኪፒድያ፣ ጉግል፣ ከምኡውን ንAI ቻት GPT፣ ጉግል ጀመናይ ዝምግብ ዳታ ታሪኽ ኤርትራ ብናይ ሓሶት ጽሑፋት ይመልእዎ ኣለዉ። ኣብነት፣ ብዛዕባ ዶብ ኤርትራን ኢትዮጵያን ወይ ባህሊ ኤርትራ ኣብ ኢንተርነት ምስ እትደሊ፣ መብዛሕትኡ ጽሑፍ ብጸላእቲ እተጻሕፈን ንኤርትራ ዘነኣእስን ኮይኑ ትረኽቦ። ሓደጋ፣ ሓደ ተማሃራይ ወይ ጋዜጠኛ ሂስትሪ ኦፍ ኤርትሪያ ኢሉ ንኤኣይ ምስ ዝሓትት፣ ነቲ ጸላኢ ዝጸሓፎ ዝተጠውየ ታሪኽ እዩ ዝረክብ። ናይ ሓሶት ካርታ ይስእሉ፣ ናይ ሓሶት ጽውጽዋይ ይስንዑ። እዚ ጻዕዳ ሓሶት ጥቕሚ ዘይብሉ መሲሉና ስሒቕናዮም ትም ምስ እንብል፣ ጠንቁ እዚ ንመንነት ኤርትራ ኣብ ነዊሕ ግዜ ይድምስስ። ኢሬዥር ኦፍ ሂስትሪ። ተራ ሓሶት ዝመስል ዝነበረ ወፍሮም ድሕሪ ግዜ ተጣዒስካ ዘይምለስ ሓደጋ ኣለዎ። ሓቂ ኣብ ቤት መዝገብ ንዝተቐመጠ ወረቐት ዘይኮነስ ኣብ ኢንተርነት ንዘሎ ዳታ እዮም ዝቕይሩ ዘለዉ። ኣርባዕተ፣ ደርፍታት ኤርትራውያን። ናይ ኩሎም ደረፍቲ ኤርትራ ግጥምታት ንኤኣይ ሂብካ ብኤኣይ ምድራፍ፣ ንሰባት ጥቕሚ ኣልቦ ምግባር፣ ካብ ዕዳጋታት ምንጻል። ክልተ፣ ኣልጎሪዝም ምጥቃም። ሜላ ዲጂታላዊ ሰራዊት ቦት ፋርምስ ዝበሃሉ ብሶፍትዌር ዝሰርሑ ኣካውንትታት ይጥቀሙ። ብኣሽሓት ዝቑጸሩ ናይ ሓሶት ኣካውንትስ ይፈጥሩ። ከመይ ይሰርሕ? ሓደ ጸረ ኤርትራ ዝኾነ ጽሑፍ ምስ ወጸ፣ እዞም ቦትስ ብቐጥታ ላይክ፣ ሼር፣ ኮመንት ይገብሩ። ውጽኢቱ፣ ኣልጎሪዝም ናይ ፌስቡክ ወይ ትዊተር እዚ ጉዳይ ኣገዳሲ እዩ፣ ብዙሕ ሰብ ይርእዮ ኣሎ ኢሉ ስለ ዝሓስብ፣ ነቲ ሓሶት ናብ ትረንዲን የውጽኦ። ዓለም ድማ ነቲ ሓሶት ከም ናይ ህዝቢ ድምጺ ጌራ ትርእዮ። ሓደ ንኤርትራ ዝድግፍ ጽሑፍ ግን ዋላ ሓቂ ይኹን ላይክ ስለ ዘይገብርሉ ይድፈን፣ ሻዶው ባንድ ይኸውን ማለት እዩ። ሰለስተ፣ ስነ ልቦናዊ ኲናት። ዕላምኡ ንህዝቢ ኤርትራ፣ ብፍላይ ንመንእሰይ፣ ሃገርካ ተስፋ የብላን፣ መራሕትኻ ይኸድዑኻ ኣለዉ፣ ሰራዊትካ ይበታተን ኣሎ ዝብል ናይ ሓሶት ወረ ብምዝርጋሕ፣ ሞራሉ ንምውዳቕን ንስደት ንምድፋእን ዝሰርሕ ሜላ እዩ። ከምዚ ሕጂ ኣብ ትግራይ ዝፍትንዎ ዘለዉ ማለት እዩ። ዲፕፌክ፣ ኣብ መጻኢ ጸላእቲ ናይ መራሕቲ ኤርትራ ድምጽን ምስልን ብኤኣይ ሰሪሖም ዘይበልዎ ከም ዝበልዎ ኣምሲሎም ዕግርግር ንምፍጣር ክጥቀምሉ ይኽእሉ እዮም። ህዝቢ ነዚ ክነቕሓሉ ድማ ይግባእ። ኣብዚኣ ሓንቲ ዓባይ ኣብነት ክህበኩም እየ። ኢንፋክት ንተጋሩ እያ ትምልከት፣ ግን ንኹልና መምሃሪት ትኸውን ስለ ዝኾነት ብዘላታ ከቕርበልኩም እየ። ነዞም ዕሸል በሻሻ ኣሽሓት ዶላራት ሰሊዑ ዘስርሖም ዘሎ ሰራዊት ሚድያ እግሪ እግሮም እንዳኸድኩ ከቃልዖም ምዃነይ ነጊረኩም ነይረ እንዴ። ገለ ካብቲ ዝገብርዎ ዘለዉ ስዉር ንጥፈታት ሕጂ ከዕልለኩም እየ። ኣብ ዝሓለፈ ቅንያት ኣብ ኣዲስ ኣበባ ቲክቶክ ክሪኤቲቭ ኣዋርድ ዝብል ነጠፍቲ ቲክቶክ ሽልማት ዝህብ መደብ ርኢኹሞ ከም ዝነበርኩም እፈልጥ እየ። ትግራዋይ መንእሰይ ኣዶናይ ድማ ተዓዋቲ ናይዚ ሽልማት ኮይኑ ነይሩ። ነዚ ኣዋርድ ከልዕል ዝገበረኒ ብዛዕባ ኣዶናይ ንምዕላል ዘይኮነ፣ ብዛዕባ ዕላምኦም ንምዝራብ ዝኣክል እዩ። ዝበዝሑ ኣዋርድታት ብድሕሪት ኮይኑ ዘካይዶም ወይ ዝዝውሮም ማሕበር ወይ ጉጅለ፣ ሓንሳብ እውን ውልቀ ሰባት ኣለዉ። ከምዚ ዓይነት ሽልማት ክዳሎ እንከሎ ኸኣ፣ እቶም ኣዳለውቲ ንኽጉስጉስዎ ወይ ከዕብይዎ ዝደልዩ ኣተሓሳስባ ዝሓዘ ስርሓት ከም ዘዐውቱ ብዙሓት ኣብ ዓለም ዝካየዱ ኣዋርድታት ክሕመይሉ ዝጸንሑ ጉዳይ እዩ። ኣብ ሓንቲ ካብ ፕሮሳተይ እውን ሽልማት ኦስካር ናይ ዝተዓወቱ ጸለምትን ዝተዓወትሉ ምኽንያትን ከም ኣብነት ኣቕሪበ ነይረ። እዚ ኣዋርድ እውን ልክዕ ከም በዓል ኦስካር ዝዓይነቱ ኣዋርድታት ብድሕሪት ገለ ኣተሓሳስባ ወይ ኣይድያ ንምቅላሕ፣ ፕሮሞት ንምግባር ሽልማት ከም ዝህብ እፈልጥ እየ። በሉ ኣብዚ ኣስተውዕሉ። መንእሰይ ኣዶናይ ከም ናይ ላይፍ ስታይል ቲክቶከር እዩ ዝፍለጥ። ክጅምር እንከሎ ዘዳልዎም ዝነበረ ትሕዝቶታት ምስቲ ሕጂ ዘዳልዎ ዘሎ ክረአ እንከሎ ቁርጹ እንዳቐየረ ይመጽእ ከም ዘሎ ኣስተብህሉ። እዞም ናይ ኣብይ ሰራዊት ሚድያ ክሳብ ክንደይ ነዚ ማሕበራዊ መራኸቢ ክቆጻጸርዎ ይፍትኑ ከም ዘለዉ ንኽንርዳእ ከኽእለና ይኽእል እዩ። ኣዶናይ በሉ ብናይዞም ሰራዊት ጽልዋ እዩ ካብ ትግራዋይነት ብስውር ኢትዮጵያውነት ኣብ መንእሰያት ከስርጽ ተሰሪሕሉ ዘሎ። ተረዲእዎ ድዩ ከይተረድኦ ብዘየገድስ፣ ምስዚ ዝመሳሰል ኣብታ ምስ ተጋሩ ደቂ ኣስመራ ዝገበርኩዋ መደብ ብዛዕባ ሶሻል ሚድያ ኣዕሊለ ነይረ። ኣብ ማሕበራዊ መራኸቢ ወፂኤን ደቂ ኣንስትዮና ናይ ቅለት ክዛረባ ኮነ ኢልካ ብዲዛይን ላይክ ግበሩለን ኢሎም ላይክ ድገብሩ ከም ስርዓት ብመደብ ዝተታሕዙ ሰባት ኣሎ ዝኽፈሉ። ከምኡ ምስ ገበረት ነታ ጓል ላይክ ገይሮም ነታ ፔጅ ክዕብዩላ። ስጋብ ኣብዚ ብረቂቕነት ተሰሪሑልና። ካልኣይ፣ ቻይና ስጋዕ ዝሓለፈ 10 ዓመት፣ ስጋዕ እዚ 2000ን፣ ደሓን ዋላ 2000 ድበሎ፣ ቀዳሕቲ እዮም ነይሮም። እቐድሑ፣ ናይ ኣሜሪካ ድመጸት፣ ናይ ገለ እንዳቐድሑ እዮም እንዳሰንዑ ድኸዱ ነይሮም። ሕጂ እዚ 4-5 ዓመት ግን ኣሜሪካ ናይ ቻይና ገዲፎም ናብ ቻይና ደድህቡ ደለዉ መሃዝቲ እዮም ኮይኖም ደለዉ። ካብቲ ዓበየ ደዓበየ ነዞም መንእሰያት ገንዘብ ድህብዎም ደለዉ መንግስቲ ቻይና ኣብ ባትሪ ናይዚ ሶላር ድእከብ ወይ ብፀዓት ድእከብ እቲ ባትሪ እቲ ድኸበደ ብድሆ ደሎ ኣብ ዓለም እቲ ናይ ባትሪ እዩ። ቻይና ማእለያ ደይብሉ እዮም ንኣሽቱ ኣብ ናይ ማኪና እዘን ሰልፍ ኤሌክትሪክ ካር፣ ኤሌክትሪክ ካር ቻይና ናብ መንእሰያቶም ገንዘብ ብምሃብ ብምውፋር ጥራይ ንኤሎን ማስክ ኣብ ሓደጋ ኣውዲቖም ኣለዉ። ቻይና ድበዝሓ ማካይን ኣጥርዮም ኣለዉ። ብሕጂ ካብቲ ቀዳሕቲ ናብ ኣፍረይቲ ተቐይሮም። እዚ ኸዓ ነቶም መንእሰያቶም ፋንድ ብምሃብ እዩ። ኣብ መጨረሻ እታ ኣብ ደገ ዘለና ኤርትራውያን፣ ምስ ኣብ ደገ ዘለና ኤርትራውያን ትርክብ ሓደ ዕላማ ክሊርሊ ብንጹር ድተገልጸ ዕላማ ክኸውን ኣለዎ። ካልኣይ ትካላዊ ክኸውን ኣለዎ። ኣነ ዕድለኛ እየ፣ ማእለያ ደይብሉ ርክብ ምስ ሰባት ኣለኒ። ክመጽእ ከለኹ ኸዓ ኣብ ሳልስቲ ኣብ ስራሕ እየ ድወፍር፣ ከፍሪ ክእል እየ። ማእለያ ደይብሉ ካባይ ተዓጻጻፊ ዓቕሚ ደለዎም ግን እቲ ርክብ ውልቃዊ ርክብ ምስ ሰባት ስለ ዘይብሎም ኮለል ኢሎም ኣብታ ወርሒ ክልተ፣ ኣብ 2 ወርሒ ወይ 2 ወርሕን ገለ ምስ ገበሩ ንሓደ ሰብ ረኸቡ። ንሳ ኸዓ ደሓን ናብ ትመጽእ እግርኻ ክሕግዘካ እያ ተባሂሉ ፋነው። ስለ ትካላዊ ድኾነ ክኸውን ኣለዎ። ካልኣይ it has to be inclusive። ኣብ ድነበረ እምበር ንሃገር ከድምዕ ድኽእል እንተኾይኑ ፍልጠት እንተልይዎ፣ ሓንጎፋይ ኢልና ክንቅበሎ ኣለና። ንመጻኢ ንነዊሕ ክንሓስብ ክንክእል ኣለና። እንታይ እዩ እቲ ሰብ ደፍሪ? እምበር ትማል ንዳዊት ስለ ዝጸረፎ ወይ ንሓደ ስለ ዝጸረፎ ሕጂ ኣብ እሞ ኸዓ ዓቕሚ ደለዎ ከተፍሪ ግደብልካን ክንብል የብልና። ስለዚ we have to be inclusive, it has to be institutionalized and it has to be intentional። ብግልጺ ክኸውን ኣለዎ እቲ ክንትግብሮ ንፈትን። እሞ ቅድሚ ምዕጻወይ፣ መዓስ እዩ ዝበለጸ ግዜ ገረብ ምትካል? እሞ በዞም ቻይና ተኾይኖም ቅድሚ 20 ዓመት እዮም ድብሉ። ቅድሚ 20 ዓመት እንተተኺልናያ ገረብሲ ወይ ፍሬኣ ንበልዓላ ወይ ከዓ ነጽልለላ። ከምቲ ሓደ ሰብኣይ ድበልዎ ድብልዎ ገዛውቲ እኳ ይሕብርኒ፣ ምስ ኣሸገሮም ትወዶምሲ ካብ ንዓኻ ምዕባይሲ ገረብ ተኺለ ነይረ ተዝኸውን ኣብዚ ኣፍ ደገ ይመሓሸኒ መጽለለህኒ ከማን ኢሎሞ እሞ ወዲ 20 ኮይኑ ማለት እዩ። እታ ካልኣይቲ ከ መዓስ እያ? እታ ካልኣይቲ ድበለጸት ግዜ መዓስ እያ? እንደገና ብቻይና ተርኢናዮ ሕጂ እያ። እስኻ ተዘይበልዕኻላ እታ ገረብ ውላድካ እበልዓላ ወይ የጽለለላ። ኣብ ጉዳይና እንተመጺና ኸዓ መዓስ እዩ? When is the best time for Eritrea to move forward to in digital development? እስከ? ቅድሚ 20 ዓመት እዩ ነይሩ። ድሕር በታ ናይ ቻይና ክንሪኣ ኮይና ሲ ቅድሚ 20 ዓመት እያ ነይራ። ኣብዚ ኣይንጋገ። ብድሆታት ኣይነበረን ኣይኮነን ዘረባ። ሽግራት ኣይነበረን ኣይኮነን ትርእስቲ። ካልእ ሕብረተሰብ ክሰግሮ ዘይክእል ሽግር ኣይነበረን ነይሩ። ካልእ ፍጹም ኣብ ድኾነ ክፋል ዓለም፣ ኣብ ድኾነ ኢትዮጵያውያን፣ ኬንያውያን፣ ካልእ ሃገራት 500 ናቕፋ ክንበኩም ኢና ንወርሒ ተልኩሞም ደሞዞም፣ ከዚኦም ኮፍ ኢሎም ምነበሩ። የማነ ጸጋም ኣይምበሉ። ኣብዚ ግን ብነብሰይ፣ ከምቲ ምስላና ድብሎ፣ ከብድኻሲ ሓምሊ ምልኣዮ፣ ዝባንካ ወዲ ሓወቦ ኣይትርኣዮ ማለት እኮ፣ ኣነ ጎየሲ እንድሕር ወዲ ሓወቦይ 6 ሰዓት ሰሪሑ፣ ኣነ 12 ሰዓት ሰሪሐ ነብሰይ ከመሓይሸ ማለት እኮ እዩ። ካልእ ትርጉም የብሉን። ስለዚ እቲ 20 ዓመት ክንብል ከለና፣ እቲ ቴክኖሎጂ ንሕና ቅድሚ 20 ዓመት ስለ ዘይተጸንበርናዮ፣ ንዓና ክጽበየና ኣይክእልን እዩ። ስለዚ እቲ ካልኣይ ከ መዓስ እዩ እንተኢልና፣ ሎሚ እዩ። እታ ባቡር ናይ ቴክኖሎጂ ኤርትራውያን ጸገም ስለ ዘለዎም ኢላ ኣይትጽበን እያ። ሱቕ ኢላ ትውንጨፍ። እሱ እዩ እቲ ርእስቲ። እምበሪ፣ ድሓለፍናዮ መዋእል ንምስትንዓቕ ወይ ንምቅጫጭ ኣይኮነን። ተሰጊሩ እዩ እሱ ግን። ሕጂ ኸ? እሞ እዚኣ ናይ መጨረሻ ኣብታ ናይ artificial intelligence is not intelligent yet ድበልኩ ዓንተወይ፣ ካብተን ዝፈትወን መጽሓፍቲ እዛ ዓዋተ፣ ሓምድ እድሪስ ዓዋተ ትብል ናይ ሃይለ ስላሴ ወልዱ፣ ኣብኣ እንታይ ትብል ኣላ? ቅድሚ እዚኣ እንታይ ኢሉ ገሲር ሓቲትዎ ነይሩ ንዓዋተ፣ መዓስ ኢና ነጻነትና ንረክብ ኢልዎ። ዓዋተ ኸኣ ድሕሪ 15 ዓመት ሕተተኒ፣ እዚ ኩሉ ብከበሳ ዘሎ ህዝቢ ነዚ ሰውራ ከይተጸንበሮ ንነጻነት ክንሓስቦ ኣይንኽእልን ኢና ኢልዎ። ሕጂ ድሕሪ እንታይ ኢልዎ? ገሲር እንታይ ይብል? እሞ ሕጂ እንታይ ትምነ ኢሉ ንዓዋተ ሓትዎ። ዓዋተ ኸኣ ሓደ ከይሞተኒ ባንዴራና ክንሰቅል ምተመነኹ። ብትምኒት ዝፍጸም ነገር እንተዝህሉ ኣርባዕተ ኣቡ ዓሸራ ጥራይ ምበልኩ። ኣርባዕተ ኣቡ ዓሸራ። ገሲር እንታይ ኢልዎ? ኢትዮጵያ ብርትዕቲ እያ። 15 ዓመት ክንቃለስ ኢና እናበልካ እንታይ ትምነ እንተበልኩኻ ኣርባዕተ ኣቡ ዓሸራ ጥራይ ትብለኒ። ዓዋተ ኸኣ እሞ እንታይ ክብለካ ደሊኻኒ? ሕጂ ትርሺ ወይ ክራርማታ ዝህበና እንተረኺብና ወይ ዝኾነ ይኹን ብርቱዕ ብረት እንተመጺኡና መን እዩ ዝሽከሞ? መን እዩ ኸ ዝትኩሶ? ኣብ ዓቕምና ኢና እምበር ሚዛን ንገብር ዘለና። ሕጂ ግን ብዙሕ ብረት ኣይምነን። ኣርባዕተ ኣቡ ዓሸራ እንተረኺብና ምስ ናተይ ሓሙሽተ ኮይነን ኣብ ውግእ ሓሙሽተ የምጽኣ። 10 ድማ 20 የምጽኣ። ከምዚ እናበለ ዕጥቅና ክበዝሕን ክራባሕን ስለ ዝኽእል ሓደ ክልተ ንበል። ክዳንካስ ብዓቐንካ ክትገብሮ ኣለካ በሃላይ እየ እምበር ብዙሕ ዘይደሊ መዓስ ኮይነ። ሕጂ ክልተ ነገር፣ ሰለስተ ነገር። እታ ሓንቲ ዝኾነ ኣርቲፊሻል ኢንተሊጀንስ ሜሽን ከምዚ ሰብኣይ ገይሩ ክግምት ኣይክእልን እዩ ንመጻኢ። ኣርቲፊሻል ኢንተሊጀንስ ካብቲ ዘለዎ ሓበሬታ፣ ዳታ፣ ትሬኒንግ ዳታ ካብኡ ተበጊሱ እዩ። እዚ ሰብኣይ ግን ብልሑ ካብቲ ከባቢኡ፣ ካብቲ ሕሉፍ፣ ካብቲ ድመጽእ፣ ካብኡ ተገምጊሙ እዩ እዚ ድብሎ ዘሎ። እታ ካልኣይቲ እቲ ሰውራ ከምዛ ድበሎ ካብ ሓሙሽተ ኣቡ ዓሸራ ናብ 10፣ ካብ 10 ናብ 20፣ ካብኡ ናብ ካላሽን፣ ካብኡ ናብ RPG፣ ካብኡ ናብ ብሬን፣ ካብኡ ከዓ 1988 ኣብ ኣፍዓበት ከዓ ናብ BM 40 ስታሊን ኦርጋን ሰጊሩ። ቴክኖሎጂ ግን ከምኡ ኣይኮነን። ኣብ BM 40 እንተበፂሑ ኣብኣ ኢኻ ካብኣ ወሲድካ ሽዑ ናትካ ትውንኖ፣ ናትካ ትገብሮ። ኣብ ኣርቲፊሻል ኢንተሊጀንስ ተበፂሑ ኣሎ። ናብ ኮቦል፣ ናብ ዲስክ ናብኡ ደምልስ የብልናን። ናብ ዶስ ናብኡ ደምልስ የብልናን። ካብኣ ኢና ንወስዳ። እተን ቋንቋታት ፓይቶን፣ C ሻርፕ፣ C++፣ እሰን እየን። ካብኣ ወሲድና ግን ትተረፈ ናና ኸውን፣ ወነንቲ ንኸውን። እታ ሳልሰይቲ ነቶም መንእሰያት ምስቲ ኩሉ ኣበራቶም ኣያታትና መራሕትና በዚኦም ሓሊፎም። ካብ ሓሙሽተ ኣቡ ዓሸራ ናብ 10 እዩ ተሰጋጊሩ። ናና ግን ትድቐለለ እዩ። ስለዚ ዘረባ ምዚሐ የቐንየለይ። መድረኽ ናባኹም እያ። እተን ፍርቂ ሰዓት ኣላትና፣ ኩላትና ክንጥቀመላ። ሕቶ ወይ ገለ ተወሳኺ ትህብዎ ሓሳባት እንተሎ። ምናልባት ክሳብ ትሓስቡ ግን እዚ ናይ ቴክኖሎጂ ዝበሎ እዚ ከባቢኻ ምባል እንዲ ሓደ ዓቢ ሓውና መታዕቢትና፣ ዓቢ ሓውና እዩ ኣክቹዋሊ። ናይ ብሓቂ እያ እቲ ሽም ደራፋይ እቲ ወዲ እንዳ ካልእ ከምኡ ደራፋይ እዩ ክበጽሕ ከይዱ ስለ ዘለዉ፣ ሕጂ ዕልል ገለመለ ዳዕለሉ ከሎ ከምዚ ቴክስት ተገይሩ ነቲ ሓዘንተኛ ክበጽሖ ዝኸደ ተራእየ። እንታይ ደኣ ኣታ እቲ ክስቶ ዓርክና እንድዩ ኣብ ሓዘን ኣሎ ኢሉ እሞ ኢሉስ ኣብኡ ከሎ ሕዲሱሉ ቴሌፎኑ ካርድ ምሽ ሕድሱልካ እዮም ሽዑ ርእይዎ። እዚ ዓቢ ሓውና ከኣ ብትራንስፈርን ገለን ልቡ ዝሓበጠ እዩ። ሙሉእ ካርድ ገለ ኢሉ እንድሓር እንዳዕለለኻ ጸኒሓ ኸኣ ጢጥ ኢላ። ኣታ እቲ ክስቶ ከኣ ሰኢልና ሸጊርናዮም። ኣብ ሓዘን ኣሎ እሞ ኢሎም እዮም ካርድ ዝሰድሉ ዘለዉ። ድሓር ደንጽዎ እንዲ ዋይ ተኾርምየኒ ቋሬጣ ለብ ዘበን ቴክኖሎጂ ተቐይሩ ኢልካ። ዘርዘረ ጸገማት ስትራተጂያዊ መፍትሒ ንርአ። ኤርትራ ነዚ ኹናት ንምስዓር ካብ ምክልኻል ወፂኣ ናብ ውዱብን ስትራተጂያዊ መጥቃዕትን ክትሰግር ኣለዋ። እዚ ማለት ጸላኢ ክሳብ ዝወቅዕ ምጽባይ ዘይኮነ፣ ጸላኢ ከይወቅዐ ንሕና መንእሰያት ተጠቀምቲ ማሕበራዊ መራኸቢ ታሪኽናን ሓቅናን ምዝርጋሕ ከድልየና እዩ ማለት እዩ። እዚ መፍትሒ ኣብ ሓሙሽተ ዓበይቲ ዓምድታት ተሃንጸ እዩ። ካብ ስምዒት ናብ ዳታ ምግዓዝ። መብዛሕትኡ ግዜ ኤርትራውያን ንናይ ሓሶት ወረ ዝህብዎ መልሲ ብስምዒት፣ ብጸርፊ ወይ ሓሶት እዩ ብምባል ጥራይ። ዓለም ግን ንስምዒት ኣይትሰምዖን እያ። ዓለም ትሰምዖ መርትዖ ዝሰነቐ ትሕዝቶ እዩ። ናይ ቪድዮ መርትዖታት፣ ታሪኻዊ ሰነዳት፣ ናይ ዓይኒ መሰኻኽር፣ ብጽሬትን ብእንግሊዝኛን ንዓለም ብዝርድኣ ምቕራብ። ንኣብነት፣ እዚ ኩሉ ፈኸራታት ኣብይ ኣሕመድ፣ ፈኸራታት ብርሃኑ ጁላ፣ ፈኸራታት ባጫ ደበሌ፣ ፈኸራታት ዲና ሙፍትን ካልኦት ልኡኻቶምን ጋዜጠኛታቶምን ነቲ ፈኸራ ንምፍርራሕን ናብ እንግሊዝ ተርጒምካ ንዓለም ምሃብ። እታ ድቆልዕዋ ኩዕሾ ኣብ ኣፍ ልብኻ ኣዝሒልካ ካልኣይ ስቲለ ትሃርማ ማለት እዩ። ኤርትራ ትምዕብል ኣላ ምባል ጥራይ ዘይኮነ፣ ኤርትራ ኣብ ዓመት ክንደይ ሓጽቢ ሰሪሓ፣ ክንደይ ሆስፒታላት ሃኒጻ፣ ክንደይ ኪሎ ሜተር መገዲ ሰሪሓ ዝብል ዳታ ብኢንፎግራፊክስ ምዝርጋሕ። ናይዚ ክኢላታት ድማ ጻውዒት ከይተጸበዩ ባዕሎም ከም ዝትስኡ ምዕዳም። ኣጆኹም ምባል፣ ተለዓሉ ምባል። ዲጂታላዊ ሰራዊት ኤርትራ ምውዳብ። ኤርትራውያን ፋሕ ኢልና ኢና ንቃለስ፣ ጸላእቲ ግን ብውዱብ እዮም ዝመጹ። መንግስትን ማሕበራትን ነቶም ኣብ ማሕበራዊ ሚድያ ንፉዓት ዝኾኑ ኤርትራውያን ሓበሬታን መብርሕን ምሃብ። ንሳቶም እዮም ጀነራላት ናይዚ ኲናት። ኩሉ ኤርትራዊ ብሓንቲ መዓልትን ሰዓትን ሓንቲ ሃሽታግ፣ ንኣብነት ጽምዶ ሃሽታግ ወይ ኤርትሪያ ፕሪቬይልስ ወይ ቪዚት ኤርትሪያ ተጠቒሙ ብሚልዮናት ዝቑጸር ጽሑፋት ምልጣፍ። እዚ ንኣልጎሪዝም ጉግልን ትዊተርን የገድዶ እሞ ሓቂ ናብ ላዕሊ የንሳፍፍ ማለት እዩ። ካልእ ፍታሕ ንኤኣይ ከም መሳርሒ ምጥቃም እዩ። ዊኪፒድያ ምንጪ ሓበሬታ ናይ ዓለም እዩ። ኤርትራውያን ምሁራት ንዊኪፒድያ ብምእታው ነቲ ዝተጠውየ ታሪኽ ብመረዳእታ ከዐርይዎ ኣለዎም። ወይ ከምቲ ብኣምሆ ዝበልኩኹም ኤርትሪያ ሂስትሪ ኢሉ ክደሊ እንከሎ ናይ ኤርትራ ሓቀኛ ታሪኽ ዘለዎ ጽሑፍ ኣብ ላዕሊ ንኽመጽእ ብብዝሒ ብሎግ ምጽሓፍን ሊንክ ምግባርን። ጽቡቕ ገጽታ ኤርትራ ምጉላሕ። እዚ ዝበሃል ዘሎ ኣነ ኣይገበርኩዎን ኣይገበርኩን ኢልካ ምክልኻል ጥራይ ከም ገበነኛ የምስለካ እዩ። መፍትሒኡ ነቲ ናይ ኲናት ወረ ብኻልእ ጽቡቕ ወረ ምድምሳስ እዩ። ቱሪዝም፣ ቅርስታት ኣስመራ፣ ንጹህ ባህሪ፣ ህዱእ ባሕሪ፣ ባህሊ፣ ስፖርት። ቢንያም ግርማይ፣ ዘርእሰናይ ታደሰ፣ መርሃዊ ቅዱስ፣ ኣሌክሳንደር ኢሳቕ፣ ሳምሶም ሰሎሞን፣ ወዲ ስሄል፣ ናይዚኣቶም ዘርኢ ቪድዮታት ብብዝሒ ምዝርጋሕ። ዕላምኡ ዓለም ንኤርትራ ብሳይክሊስትስ ሓፈሻዊ ስፖርትን እምበር ብኹናት ጥራይ ከይትፈልጣ ምግባር። ጽቡቕ ምስሊ ዘለዋ ሃገር ብቐሊሉ ብገበን ኣይትኽሰስን ስለ ዝኾነት። የቐንየልና። ናይ ብሓቂ ኣገዳሲ ፕሬዘንቴሽን። ተኽለ ሃብተ ይበሃል። እዞም መንእሰያት ስለ ዘስቆጥ እየ ዝዛረብ ዘለኹ። ካብ መጀመርያ በቲ ፖስተር ወፂኡ ዝነበረስ፣ ከምቲ ዘጸበኽዎ ኣይኮነን ጸኒሕኒ። እቲ ኣሉታዊ ጽልዋ ናይ ቴክኖሎጂ ክተቕርብ ኢልካ ኢለ እየ ድሓስብ ነይረ። እቲ ኣዎንታዊ ጽልዋ ናይቲ ቴክኖሎጂ ምቕራብካ ግን ብጣዕሚ የመስግን ማለት እዩ። ኣብቲ ሓደ ከም ተወሳኺ ዘለኒ፣ እቲ ካልኣይ ከዓ ሕቶ ኣለኒ ወይ መብርሂ ዘድሊ ማለት እዩ። እቲ ተወሳኺ ዝብሎ እቲ ናይ ኣብቲ ዘቕረብካዮ ዝሰማማዓሉ እቲ ምትእትታው ናይ ቴክኖሎጂ ኣብ ምዕባለ ዘምፅኦ ታራ ቀሊል ነገር ኣይኮነን። ቴክኖሎጂ ክተትእዎ ከለኻ ግን እቲ ናይ ምምዕባል ዓቕሚ ሰብ ወይ ከዓ እቲ ካፓሲቲ ቢልዲንግ ዝበልካዮ ኣዝዩ ኣገዳሲ እዩ። ብፍላይ ኣብ ኣፍሪቃ ዘለዋ ሃገራት፣ ምናልባት ከም ትዕዝብቲ ናተይ ማለት እዩ፣ ነቲ ቴክኖሎጂ ተሰኪመን ጥራይ የምፅኦ ቅድሚ ናተን ውሽጣዊ ትሕዝቶአን ወይ ዓቕሚ ሰበን ቅድሚ ምምዕባል ነቲ ቴክኖሎጂ የእትዎ እሞ፣ ጽባሕ ንግሆ ናይቶም ካልእ ነቲ ቴክኖሎጂ ዘእትዉ ዘለዉ ጉዳይ ይኾና፣ ኣብ ሜንተናንስ ኮስት ይኹን ወይ ኣብ ካልእ ዝተፈላለየ ናይ ጸጥታዊ ድሕነት ይኹን ዝተመርኮሰ ማለት እዩ። ስለዚ ከምዚ ዝኣመሰለ ነገራት ክነእቱ ድሕር ኮይና፣ ንሕና ኣብ ቴክኖሎጂ ዘለና ኣብ ልዕሊ መንእሰያት ወይ ከነዕብዮ ዘለና ወዓል ሕደር ዘየድልዮ ነገር እዩ ማለት እዩ። እዚ ክነእቱ ከለና ግን ኣብቲ ትንክፍ ዘበልካዮ እቲ ናይ ፖሊሲ ሕቶ ኣብ ስርዓተ ዲጂታል ብሓፈሻ ኣብ ሲስተም፣ እንታይ ይክህልዋ ደለዋ ሓንቲ ሃገር ወይ እንታይ ይክህልወና ዘለዎ? ካልኣይ ምስኡ ተኣሳሲሩ ዝኸይድ እቲ ናይ ድሕነት ጉዳይ፣ እቲ ናይ ሳይበር ሴኩሪቲ ዝበሃል ነገር እዩ። ኣብኡ ከተብርሃልና። ብኻልኣይ ደረጃ እውን ምስ ገበናት ዝተሓሓዝ፣ ምስ ናይ ገበናት ሳይበር፣ ብፍላይ ሕጂ ምስዚ ኤኣይ ተምፅኦ ዘለኻ፣ ምስዚ ኤምኤል፣ ማሽን ለርኒንግ ዶ ካልእ ዶ፣ ምስ ናይ ዲፕፌክ ተተሓሒዙ ብዙሕ ምስ ባዮቴክኖሎጂ ዝተኣሳሰር፣ ዘምፅኦ ገበናት ኣብ ብዙሕ ኣብቲ ሕብረተሰብ እውን ክንጥንቀቐሉ ዘለና ካልእ፣ ኣዛሚድካ ምስቲ ተመኩሮኻ መብርሂ ክትህበና ከዓ ይሓትት ማለት። የቐንየለይ። እታ ቀዳመይቲ፣ ናብታ ናትካ ክምለስ እንድየ፣ ግን ሓንቲ ሕፅር ድበለት፣ እቲ ወዲ ሰብ ዝፈጠሮ ካብቲ ቀዳማይ ዝበሃል ቴክኖሎጂ እቲ ምዃኑ ወዲ ሰብ ዝያዳ ኩሉ ደርብሖ። እስከ መን ኣሎ ዝፈልጣ? ካብቲ ቀዳማይ ዝፈጠሮ እሞ ንወዲ ሰብ ዝያዳ ደርብሖ ሓዊ። ደሓን እተወ ሓዊ ነቲ ወዲ ሰብ ነቲ ናይ ክነብረሉ ዝኽእል ዕድመ ኣንዊሕዎ፣ ሙቐት ሂብዎ፣ ካብ ሕማማት ተኻሊሉ መግቢ ኣብሲሉ ክበልዕ ጀሚሩ። እቲ ዝኸፍአ ቴክኖሎጂ ከዓ ሓዊ እዩ። ነዚ ዓለም ኣብሪስዋ እዩ። ሓዊ ካብ ምጥቃም ግን ኣይቋረፅናን ኣለና። ኣብዚ እዋን እዚ ከዓ እቲ ዝሓየለ ቴክኖሎጂ ዝበሃል እቲ ኢንተርነት፣ እቲ ናይ ዓለም ምርኻብ እሱ እዩ። እቲ ዝኸፍአ ኮይኑ ዘሎ ከዓ ሓንጎል ቆልዑ እዩ ዝባላሽ ዘሎ፣ ሓንጎል መንእሰያት እዩ ዝድምስስ ዘሎ። ስለዚ ከምኡ ስለ ዝኾነ ግን ቴክኖሎጂ ንድሕሪት ክምለስ ኣይክእልን እዩ። እታ ሓንቲ ክንገብራ ዘለና እታ ባዕልኻ እውን ተኽለ ጠቒስካ ነርካ፣ ህዝብና ከነዕጥቕ ኣለና። ካብ ንኣሽቱ ጀሚርና ከነዕጥቖም ኣለና ብዛዕባ እቲ ኣፍልጦ። እቲ ናይ ፖሊሲ ዝበልካዮ፣ ናይ ፖሊሲ ፅቡቕ ነገር ካብቲ ናትካ ብድሆታትካ እንዲኻ ትብገስ። እንታይ እንታይ ሃጓፋት ኣለኒ፣ ብኸመይ ክሽፍኖ፣ ዓቕሚ ኣሎ ብዛ ዓዲ ኣብቲ መሪሕነት፣ ኣብ ማእኸለ መሪሕነት፣ ኣብ ኩሉ ዓቕሚ ኣሎ ነቲ ፖሊሲ ክፅሕፍን ኣብ ተግባራ ክውዕልን። እቲ ሕቶ ናይ ግዜ ኮይኑ ይስምዓኒ እምበሪ፣ ምስ ብዙሓት እራኸብ እንድየ፣ ምስ ብዙሓት እውን ይህን ምሂን በሃል እንድየ፣ ትሩፍ ደይጉድል ዓቕሚ ኣሎ ኣብዚ ዓዲ እቲ ፖሊሲ ኣበጊሱ ኣብ ትግባረ ነቲ ፕሮሲጀር እውን ክፅሕፍ ድኽእል። ስለዚ ኣነ ከምዚ እዩ ድሊ ምባል እንታይ ክኸውን ይኽእል? ሓደ ናተይ መረዳእታ ትሑት እዩ። ናይዚ ህዝብና፣ ናይዚ ሃገር፣ ኣነ ብዓመት ኣብ 2 ዓመት ሓንሳእ ስለ ዝመፃኹ መረዳእታ ኣለኒ ማለት ኣይኮነን። እቲ ናይ ካልእ ከዓ ናይቱ እቲ ሕብረተሰብ ናቱ ብድሆታት ስለ ዘለዎ እዩ ንዑ ድመስል ፖሊሲ። ናይ ፖሊሲ ፅቡቕ ዘለዎ ከዓ ጥራይ ሓንሳእ ትውፃእ እምበሪ ካብኡ ካብ ጌጋታት እንዳተምሃርካ ኢኻ ትኸይድ። ከምዚ ዓንተ ወይ ድበልናዮ ካብ 66 ክሳዕ 97 ሽዑ እዩ እቲ ናይ ብሓቂ AI በቲ ተገብረ ፌይለርስ ብኡ እዩ ደይቡ። ንሕና ከዓ ንጀምር ጥራይ። ኣብ ካልእ ከይሰገርኩ ብኣኻ ዓፅዋን ሕጂ ኣብታ ናይ ሳይበር ሴኩሪቲ ስዊታት ክንጅምር እንተኮይንና በቲ ኢንትራነት በቲ ፕራይቨት ክላውድ ዝበሃል ብመንግስቲ ደረጃ ድዩ ወይ ምስ ዓበይቲ ሰብ ሃብቲ ሰብ ረብሓ ተዋሲቡ መንግስቲ ድዩ ክልተ ወይ ሰለስተ ሎካል ዴታ ሰንተር፣ እቲ እሱ እቲ ፕራይቨት ዴታ ሰንተር ዝበሃል ዓቢ ነዚ ሃገር እዚ ከገልግል ዝኽእል ምስ ኢንተርነት ደይተላገበ፣ ቅሬታ ብኡ ንጀምር እሞ እሱ ካብቲ ኩሉ ከድሕንና እዩ። ሽዑ ካብ ኢንተርነት ድድለ ነገር በይኑ ሰርቨር ጌርካ ተድለየካ ሓበሬታ ናብኡ ተውርዶ፣ ተድለየካ ስካን ትገብር፣ ሽዑ ከዓ ናብቲ ናይ ዴታ ሰንተር ተስግሮ። ስለዚ ኣገባባት ኣሎ። ስለዚ መሊሰልካ ክኸውን ተስፋ ገብር። ክንከታተሎ ዝቐነና ተስፋ ኣብዚ ከዓ መሊሱ ንመንእሰያት ብናቶም ደረጃ ክቐርብ ምኽኣሉ ማለት እዩ። እቲ ቀዳማይ ደስ ዝብለካ ነገር እንታይ እዩ? እቲ ከምዚ ትገብሮ ዘለኻ፣ እቲ ኣብዚ ሃለወ ይሃሉ እቲ ኤርትራዊ ሲ እቲ ፅቡቕ ነገር ኣብ ዓዱ ከዓ ክህሉ ምምናይ እዩ። እዚ ካብ ኩሎም ከምዚ ከማኻ ዝኣመሰሉ ከዓ እንደልዩ ነገር ማለት እዩ። እቲ ካልእ እቲ ናይዚ ሒዝካዮ ዘለኻ ርእስቲ ፅቡቕ ነገር ከዓ እንታይ እዩ? ከምዚ እቲ ናይ ሓዊ ምስላ ኣብ ቦትኡ ኮይኑ፣ እዚ ንሕና ምስ ዋሕድና፣ ምስ ዘለናዮ ከባቢ ገለ ዝኸይድ ዝያዳ ከዕጥቐና ዝኽእል ንዓቕምና ዘራብሕ ዕጥቂ ስለ ዝኾነ፣ እዚ ኣነ እዋናዊ ይመስለኒ። ማለት ብዙሕ ግዜ ስክፍታ ኣለና፣ ምስ ዘለና ኤርያ ምስ ገላ ትሪኦ ከለኻ፣ እቲ ዋሕዲ፣ እቲ ዓቕሚ፣ እቲ ገለ መለ፣ ከም ዝኣመሰለ ዘመናዊ ቴክኖሎጂ ዝዓጠቐ መንእሰይ ወይ ወለዶ ክህልወና ተኽኢሉ ግን ነቲ ዓቕምና ብዕፅፍታት ስለ ዘራብሕ፣ እዋኑ ይመስለኒ እቲ ፅቡቕ ነገሩ ማለት እዩ። ስለዚ እቲ ዝሰማዕናዮ ኣብ ልብና ይሕድሮ። ኣነ ከመስግን ጥራይ ደልየ ማለት እዩ። ዘስተምህሮ ካልኣይ ግዜ ኣብ እቲ ዋዕላ ብእንግሊዝኛ፣ ኣብዚ ከዓ ብቋንቋ ሰሚዐዮ። ስለዚ ምናልባት ውሕዳት ክህልዉ ይኽእሉ ከምዚ ኸማይ ነዚ ሓለፋ እዚ ዝረኸቡ። ሕጂ እቲ ብኡ ዘይተረድኣኒ ዝያዳ ኣብዚ ወሲኸ ዝያዳ ተረዲኡኒ ኣሎ። ኣዝዩ እዋናውን ኣገዳስን ኣስተምህሮ እዩ። ብፍላይ ከዓ፣ ብፍላይ ንመንእሰያት ከምቲ ኣንተቦይ ዝበልካዮ ዳዊት ከዓ ነቶም ሕጂ ዝዓብዩ ዘለዉ፣ ኣብ መዋእለ ህፃናት ዘለዉ፣ ሕጂ ዝውለዱ ዘለዉ ንዕኦም እዩ ኣውራ። ክደጋገም ዘለዎ ኣስተምህሮ እዩ። ክደጋገም ዘለዎ እዩ። ሓደ መዓልቲ፣ ክልተ መዓልቲ ጥራይ ክወሃብ ዘለዎ ኣስተምህሮ ኣይኮነን። ኣዝዩ ክደጋገም ዘለዎ እዩ። ምኽንያቱ ምስ ዝደጋገም ጥራይ እዩ ክሰርጽን ኣድላይነቱ ከኣ ክፈልጥን ክዓሙቕን ዝኽእል እሞ፣ ከምዚ ዝመሰል ክእለት ዘለኩም ምኩራት ሰብ ሞያ ደጋጊምኩም እቲ ኣስተምህሮ ክትህቡ፣ ሓንቲ ኣስተምህሮ ጥራይ ዘይኮነስ ብተግባር ዝተሰነየ ወርክሾፕ ዓውደ መጽናዕትታት ምስኡ ዝኸይድ መምሃሪ መንገድታት እውን ክኸውን ኣለዎ። እዚ ክልሰ ሓሳባዊ ኣስተምህሮ እዩ። እዚ ተግባራዊ ዝኾነ ነቶም ብፍላይ ከኣ ኣብቲ ዓውዲ እቲ ዘተኩሩ ብደረጃ ዓውደ መጽናዕቲ ክቕኒ ዝኽእል እሞ ኸኣ ዝደጋገም ክኸውን እላቦ። በዚ ኣጋጣሚ እዚ ብኸመይ ክኾን ከም ዝኽእል ዝያዳ ትመኽርሉ። ብዝተረፈ ኣዝዩ እዋናዊ እዩ። ምስ ዓለም ከኺደና ዝኽእል ንሱ ጥራይ እዩ። ዓለም ናይ ቴክኖሎጂ እያ ሎሚ። ቴክኖሎጂ ክሓዝና ከኣ ኣብ እንበጽሖ ይብልናን ምስ እንኸዶ እውን የብልናን እሞ ኣዝዩ ኣገዳሲ እዋናዊ ኣስተምህሮ እዩ። የቐንየልና ዳዊት። ምናልባት ናይ ቴክኖሎጂ ተገዳስነት ዳርጋ ኩሉ ሰብ ርድኦ እዩ ክብል እኽእል እየ ብወገነይ። ምኽንያቱ ብብዙሕ መንገዲ ንስራሕካ የቃልል፣ ቅልጣፈን ኤፊሸንስን ከም ትጠቕሶ ዝነበርካ ኩሉ ዕድላት ከም ዝህበካ ርዱእ እዩ ማለት እዩ። እቲ ጸገም ኮይኑ ዝስምዓና ኣነ ብኸመይ ትጅምሮን ብኸመይ ከተማዕብሎ ስቴፕስ ትወስድን እዩ። ሕጂ ከም ዝርድኣኒ ንዓይ ዋላ ኣብ ስራሕና እውን ኣብ ብዙሕ ኮንፈረንሳት ኣብ ትሳተፈሉ እዋን ተገዳስነቱ ኣጸቢቑ ይረኣየካ እዩ። እቲ ኣሰራርሓና ብምሉኡ ማንዋል ስለ ዘሎ ግን ከመይ ጌርካ ኢኻ ኣትሊስት ናብ ዲጂታል ክትሰጋገር ተኾንካ ናብ ዳታ ከመይ ጌርካ ትቕይሮ? እንታይ ስቴፕስ መጀመርያ ትወስድ? ንበል ንኣብነት ናይ ሕክምና ከም ኣርእስቲ ተላዒሉ ቴሌመዲስን ቅድሚኡ ብምሉኦም ካርድታት ናይ ሕክምና ማንዋል እዮም ዘለዉ ኢልና እንተሓሲብና ኣብ ኦረታ ከይተረፈ ንኣብነትሲ ኬድካ እታ ናይ ካርድ ኢንደክስ ምሳኻ እንተዘይሃልያ ሓድሽ ካርድ ከፊትካ ኢኻ እንደገና ሕክምና ትረአ ማለት እዩ። ሕጂ ኤቭሪቲንግ ኣብ ናይ ትምህርቲ ተመጺኻ ተምሃሮና ክነለሊ ብምሉኡ ዲጂታል ዝኾነ ሓበሬታ ናይ ተምሃሮና ኣለና ድዩ ኣብ ነፍሲ ወከፍ ቤት ትምህርቲ? ድሕሪኡ ብምሉኡ ኣብ ዝኾነ ጫፍ ናይ ኤርትራ ዘሎ ሰንትራላይዝ ጌርካ ሓደ ማእከል ዳታቤዝ ጌርካ ውሳነታት ንኽተሕልፍ ተምሃሮኻ እንታይ እዮም ዝመስሉ ዘለዉ ሞኒተር ክትገብር ከምቲ ዝበልካዮ ኣብ ጥዕና እንተመጺና ኸኣ ብምሉኡ እቲ ካርድታትን ካልእን ዲጂታይዝ እንተጌርካዮ ኣክሰሲብል እዩ ዝኸውን፣ ንኹሉ ኸኣ መሰረት ትኾነካ ማለት እዩ። ሕጂ ናብቲ ክትጠቕሶ ዝጸናሕካ ደረጃ ክንበጽሕ ኤርትራ ብምሉኡ ኣሰራርሓና ማንዋል ስለ ዘሎ ከመይ ጌርና ነቲ ዲጂታል ዝኾነ ፕሮሰስ ንጅምሮ እቲ ዝዓበየ ስራሕ ንዓይ እሱ እዩ ማለት እዩ። ብምሉእ ሰራሕተኛ ናይ መንግስቲ፣ ብምሉኡ ኣብ ምክልኻል ዘሎ ኣባል ታሪኹ፣ ድሕረ ባይትኡ፣ ኩሉ ንጥፈታቱ ኣብ ዳታቤዝ እንዳተኸዘነ እንተኸይዱ እቲ ውሳነታት፣ እቲ ምሕደራ፣ ብምሉኦም እዞም መሃዝቲ ትብሎም ዘለኻ ዝመሃዝዎ ነገር፣ ኮታ ኩሉ ነገር ዲጂታይዝ ጌርካ እንድሕር ኣብ ዳታቤዝ ኣስፊርካዮ ጥራሕ እዩ ናብቲ ናይ ዲጂታል ዓለም ገጽና ክንሰግርን መሰረት ክኾነናን ዝኽእል። ሽዑ እቲ ዝበልካዮ ሎካል ክላውድ ፈጢርካ ነንሓድሕድካ ሓበሬታ እንዳተለዋወጥካ ክትከይድ ይከኣል ይመስለኒ። ሕጂ እዚ ናይ ዞባ ማእከል፣ ናይ መጓዓዝያ፣ ናይ ገለ ከም ኣብነታት ክንወስድ ንኽእል ኢና። ኣብኡ ከም ተቐዲሙ ዝተጠቕሰ እውን ነናእሽቱ ገበናት ምስ ረኣኻ ዲስካረጅ ስለ ዝገብረካ ካብኡ ናብ ምህዳም ገጽካ እውን ስለ ትኸይድ እሱኢታት ኣብኡ ተኲርኩም ዓቢ ስራሕ ከም ዝጽበየኩም እምነት ኣለኒ። እቲ ኣምጺኻዮ ዘለኻ ሓሳብ ብጣዕሚ መሰረታዊ እዩ። ሃገር ብዘይብኡ ከም ዘይከይድ ፍሉጥ ነገር እዩ። ግን እቲ ጠንበርበር ዘብለና ዘሎ በቲ ታሕተዋይ ኣብቲ ኢድና ዘሎ ንበገስን ንወደብን እሞ ደሓር ኩሉ ነገር ቀሊል ክኸውን ይመስለኒ። እታ ዝበልካያ ገረብሲ በዚ እንተትጅመር ኢለ ሓስብ። ቴንክ ዩ። ኣነ ሓንቲ ሕቶን ሓንቲ ርእይቶን እየ። ምናልባት ኣብታ ኮል ኦፍ ኣክሽን ጸቒጠ ክዛረበካ። እታ ሕቶ እንታይ ሕጂ ሰለስተ ዓይነት ኣርቲፊሻል ኢንቴሊጀንስ ኣሎ ኢልካ፣ ናሮ፣ ጀነራል ኤንድ ሱፐር ኢንቴሊጀንስ። ሕጂ ሓንቲ ተደጋጋሚ ዝሰምዓ ቃል ከኣ ኣላ፣ AGI ዝብል ኣርቲፊሻል ጀነራል ኢንቴሊጀንስ። ሕጂ እዚኣ ምስታ ጀነራል ድያ ወላ ምስታ ሱፐር ወይ ድማ እንታይ ምምስሳል ኣለወን ከተረድኣኒ ሕቶ እያ እዚኣ። እታ ካልኣይቲ ርእይቶ እንታይ እያ? ሕጂ ክጅመር ኣለዎ ኢልካ እቲ ናይ ቴክኖሎጂ ናይ ዲጂታላይዜሽን። ሕጂ እቲ ደገ ዘሎ ኤርትራዊ ኸኣ ኢንተንሽናል ኤንድ ስትራክቸርድ ኢንክሉሲቭ ዝኾነ ከዓ መንገዲ ክገብር ኣለዎ ኢልካ። ሕጂ ኦን ዚስ ሪስፔክት ከዓ ኣነ እንታይ እስከ ምደለኹ፣ ሓደ ዓቢ ጸገም ዘሎ ኮይኑ፣ ኮኔክቲቪቲ ስለ ዘየለ፣ ኮርስስ የለን፣ ዳታ ሰትስ የለን፣ ኢቨን ጊትሃብ፣ ኣክሰሲንግ ጊትሃብ ከማን ኢቨን ኢዝ አ ቻለንጅ። ስለዚ ነዚ ንኢንትረስትድ ዝኾኑ ፓርቲስ ክትቀርበሉ ዝኽእሉ መንገዲ ተፈጠርኩም ሓደ ለበዋ ኣለኒ። ኤንድ ኣብ ሓንቲ ሰሽን ኣብ ICS ሲ ብሓንሳብ ነርና፣ ዌን ዩ ሞደሬትድ መስለኒ፣ ናይ ፕሮፌሰር ጊደዎን ኣባይን ናይ ማይ ነፍሒ ዝቐረበ ነይሩ፣ ጽቡቕ ፕሮጀክትስ። ሕጂ እዚኣቶም ክትሪኦም ኣዝዮም ኣገደስቲ እዮም፣ ግን ኣብ ሓደ ኣክሰሲብል ዳታ ሰትስ ወይ ድማ ፓብሊክ ሪፖዚቶሪ ግን የለውን። ስለዚ ነዚኦም ከ ክንገብረሉ ንኽእል ማለት ረለቫንት ዝኾኑ ኮርስስ፣ ረለቫንት ዝኾነ ዳታ፣ ረለቫንት ዝኾኑ ሞደልስ ኣክሰስ ክንገብረሉ ንኽእል ሓደ ሪፖዚቶሪ ከዓ ክፍጠር ተዝኽእል፣ ኤንድ ዝበዝሐ ካብቲ ብደገ ዘሎ ኤርትራዊ ዝሓሸ ዕድል፣ ዝሓሸ ፋይናንሻል ሚንስ ኣክሰስ ዛ ስለ ዘለዎ፣ ሲምፕሊ GPT-5 30 ዶላር ንወርሒ ዝውድእ ክረዲት ካርድ የብለይን ኣነ ክሳይ ክገብሮ። ግን ዕድል ተዳሂብና ሓደ ሰብ ግን እየ ክጥቀመሉ ዝኽእል። ስለዚ ከምኡ ዝዓይነቱ ኦፖርቹኒቲ ወይ ፕላትፎርም ክትፈጥሮ እያ ለበዋይ። ቴንክ ዩ። ኣነ እንታይ ባህላይ እየ፣ እዞም ናይ ኢንተርናሽናል ኮንፈረንስ ኦን ኤሪትራን ስታዲስ ፈጢሮሞ ደለዉ፣ እቲ ሓደ ደዓበየ ኣርእስቲ እንታይ እዩ? እቶም ክኢላታት ኢሂን ምሂን ክንብል ክንክእል ኣለና፣ ንፍታሕ። ኣብ ውሽጢ ደሎን ኣብ ደገ ደሎን፣ ኣነ በታ ናተይ ዝምባሌ፣ በታ ዓቕሚ ኣቕሪበ ኣለኹ። 10፣ 20፣ 30 ኮይንና ምስ ነቕርብ ብጽሑፍ መልክዕ፣ ከምዛ ያ ሰሎሞን ድበላ እውን ኣቐዲሙ፣ ዜሮ ዜሮ ግን መሪሕነት ካብ ደገ ክመጽእ ኣይክእልን እዩ። መሪሕነት ካብ ውሽጢ እዩ ዝመጽእ። እቲ ጠለብ፣ እቲ ኢንፍራስትራክቸር ኣብ ውሽጢ መሪሕነት ተቐሪብና ኣለና። በዝን በዝን መልክዕ ከማእዝን ክኽእል ኣለዎ መሪሕነት ኣብ ውሽጢ ደሎ። ተዘይኮይኑ ኣብቲ ዓንተ ወይ ዝበልክዎ ኢና ክንወድቕ። ኣነ ርክብ ስለ ዘለኒ ምስ ውልቀ ሰባት ቀልጢፈ ኣብ ዕዮን ኣብ ኣሳልጦን እረክብ ምጽእ ኢለ። ሰለስተ ኣርባዕተ ኣቦይ ሓሚሙ ክዕለኩም፣ ኣቦይ ሓሚሙ መጽየ፣ ምስ ሓደ ተራኺብና፣ መጺኡ ርእይዎ ኣዕሊልና። ድሕሪኡ ኣብ ሰሙን ከመይ ኣሎ ኣቦኻ ኢሉኒ። ሕጅስ ተሲኡ፣ ኣፈርክቡ እየ ተጸዊዐ መጽየ። ተሲኡ ሕጅስ ደሓን ኣሎ። እሞ ደሓን ምስ ኣቦኻ ወይ ናይ ንጎ ወይ ናይ ምሸት ትዕልል፣ ናይ ምሸት ከኣ ሓዲኡ ከኣ ስራሕ ረኺበልካ ኣለኹ ኢሉኒ ነው። እቲ ናተይ ውልቃዊ ርክብ እዩ ማለት እዩ። እዚ ነዊሕ ንዓይ ይዕግበኒ ኣሎ። እቲ ጽልውኡ ግን ብጣዕሚ ትሑት እዩ። ኣብ ብዙሕ ትካላዊ እዚ ክትብሎ ዝጸናሓ ሪፖዚቶሪ ጊትሃብ እኮ ሎካሊ ኢንስቶል ክኸውን ይኽእል እዩ። ነዚ ትብሎ ዘለኻ ሽዑ ነዚ ኣብ ሃገር ደሎ ሓበሬታ ሪፖዚቶሪ ክኸውን፣ ብዛዕባ ናይቲ ካልእ ከኣ ፔሪዮዲክሊ ደድልየና እናመለስና ከኣ ነዕብዮ። ዜሩ ዜሩ ግን ሕጂ ደይተሓተት ሕቶ ኣብቲ ኮንፈረንስ ግን ተሓተተት፣ ናብኣ መበገሲ ገይረ ዳርጋ መደምደምታ ክገብርላ ክፍትን። ንሕና ኤርትራውያን ሲ ናይ ቀረባን ናይ ርሑቕን ጸላእትና ስዒርናዮም ጥራይ ዘይኮንና ሲ ስዩም ኢና ኣቢልናዮም። ደሲሲቭ ቪክቶሪ፣ ናይ መጨረሻ ደተኣማምን ስዕረት ኢና ስዒርናዮም። እቲ ሕቶ ንሰላም ከ ብኸመይ ኢና ክንስዕር? ብኸመይ ኢና ክንዕወት ኣብ ሰላም ከ? እንታይ ኢና ስትራተጂ ክንክተል? እዚ ካብ መሪሕነት ኣድልየና ኣሎ። ናትና ኣብ ፍልጠት ተመርኮሰ፣ ኣብ ቴክኖሎጂ ተመርኮሰ ቁጠባ ብኸመይ ከሰጋግረና ክእል? እዚ ናይ ምስግጋር ኢና ንዛረብ ዘለና እምበሪ፣ ሓንሳእ ኣብቲ ምስግጋር ምስ ሰገርናዮ እኮ ካብኡ እንዮ ልሙጽ ይኸውን። ሓደ ነገር ግን ክንጋገ ዘይብልና፣ ኣነ በዛ ዓቕመይ ርእይቶይ፣ ጸላእትና ብሕልፊ እቶም ናይ ቀረባ ኣሽንኳይ ብሓደ ኮይኖም ክሃርሙናን ክወግኡናን ክስዕሩናን ብሓደ ኮይኖም ሓንቲ መኣዲ ክበልዑ ይክእሉን እዮም። ገዓት ቀሪብካሎም ሲ ብሓንቲ መኣዲ ብሓደ ኮይኖም ብዋጊሎም ከፍርስዋ ተዘይኮይኖም ሓዲኦም ሓንቲ ኩላስ ይበልዓላን እዩ። ካብዚ ዝበልጽ ዕድል የብልናን ንሕና። ኣብ ናይ ሰላም ስትራቴጂ ሓንጺጽና ከመይ እቲ ደዐወተና ሃብታም ጎንና ኩናት ደዐወተና እቲ ከቢድ እዋን ደስገረና ንዕኡ እቲ ጸጽቡቑ መሪጽና ክንደይ ከዓ ጓሓፍ ኣሎ፣ ሽግር ደምፅኦ፣ ኩናት ደምፅኦ ጓሓፋት እውን ኣሎ። ንዕኡ ከዓ ኣለሊና ከመይ ጌርና ኢና ናብ ናይ ሰላም ቁጠባ ስትራቴጂ ንሕንፅፀሉ? እዚ ናተይ ናታትኩም ጉዳይ ዘይኮነ፣ ናይ መሪሕነት ጉዳይ እዩ። ኣብ ታሕቲ ዘለዉ ግን እማወቱ ኣለዉ። ብተፈላለየ ወገን ጥራይ ሓንሳእ ስትራቴጂ ምስ ተሓንፀፀ ኣብ መስመር ኣትዮም ከድምዑ ካባና ከማን ደፀብብልኩምን ኣብ ውሽጢ ኣለዉ። በላሕቲ ካብ እምኒ ማይ እንዳውፅኡ ድኸዱ ኣለዉ መንእሰያትና። ነዚኦም ምእዛን ስትራቴጂ ጥራይ ደድልየና። የቐንየለይ፣ ዘረባ ንውሒልኩም ኸውን እየ።